برافو، برافو. በቃ ኣብቲ ማእኸል ዘሎ ኣብቲ ናይ ሎማዓንቲ ዘሎ ዓወት ከዓ ብኣግባቡ እዩ ተዓዊትዎ ዘሎ። ኩሉ ነገር ብሰላም ክውድእ እየ መጀመርያ ድደሊ። I don't understand. What is happening here? What's going on here? Yeah, he goes inside me and then I don't have nothing to do. I just break full, but yeah, I just find myself on the ground. ሰብ ደፊእዎ ድዩ ወዲቑ? ባዕሉ ድዩ ወዲቑ? ሲ ኣይረኣይናን። ንዓይ እዚኣ ገሪማትኒ ኣላ። ፈሊጥኩም ተውዲቕኩሞ ተኾንኩም ብኾፈ ኮፍ ኪዱ። ካብታ ድቆስኩም ኣይተስኡ። ኣይንሰምዕና ዝብሉ እንተኾይኖም ግን በትሪ ኣለና፣ እምኒ ኣለና፣ መውደቂ ካልእ ኣለና። ዋላ ነታ ክልል እኳ እዩ ዘጸውዓ ዘሎ። ኣበይ ሞ ክርዳእኪ ኢሉ? ደንቆሮ፣ ደንቆሮ እየ፣ ደንቆሮ። ኩርዓት ንኤርትራ ጥራይ ዘይኮነስ ንኣፍሪቃ እንኮላ እዩ። ግን ትግራዋይ ምዃኑ ግን ክንርስዖ የብልናን። ጸረ ኤርትራውያን ዝኾንኩም ተጋሩ፣ ናትና ከዳዓት። ብዝተኻእለ መጠን ካብ ስምዒት ቁጥብ ኢልኩም እቲ ጽሕፍዎ ኮመንት ገለ ክትፈልጡ ኣለኩም። ብቋንቋና ጸርፍታት ከስፍርሉ ተራእዮም። እቲ ጽሑፍ ክንዝንግዖ ዘይብልና ብጎግል ትራንስሌት ክትርጎም ይኽእል እዩ። ኣነ ቢንኻብ ክወድቕ፣ ኣነ ብእውነት በዚኣ ወዲቐ ንገዛይ ከይተመለስኩ ኣገር ዓዝር ክብል ይመርጽ ካብ ቢንኻብ ወድቕ ማለት እዩ። ምኽንያቱ ሓጎስ ናይ ህዝቢ ኤርትራ ኣብ ቢኒ እዩ ዘሎ። ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን፣ ናብ ናይ ሎማዓንቲ ቪድዮ ክንሰግር ኢና ማለት እዩ። ዝገርም እዩ። ንኺድ እስከ። ኣብ እቲ ናይ ሎማዓንቲ ዘሎ ውድድር ድማ ከም እንሪኦ ማለት እዩ፣ ምስ ማህረምቱ እዩ ኣብቲ ማእኸል ናይ ሎማዓንቲ ዘሎ ውድድር እውን ክዕወት ክኢሉ ዘሎ። ንእሽተለይ ውስደ ኣቢልና ክንሪኦ ኢና እስኪ። 11 نقطة و10 و9. مين اللي راح ياخذها؟ ينطلق بنيام، بنيام وفيليبسن، فيليبسن وبنيام، بنيام بنيام وفيليبسن. عليه أن يتفوق، إنه يحاول أن يتقدم. بنيام، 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 برافو، برافو. በቃ ኣብቲ ማእኸል ዘሎ ኣብቲ ናይ ሎማዓንቲ ዘሎ ዓወት ከዓ ብኣግባቡ እዩ ተዓዊትዎ ዘሎ። እንታይ እዩ ዝብል ነይሩ ኣብቲ ናይ ዝሓለፈ ናይ ቱር ደ ፍራንስ ዘሎ ዩሮ ስፖርት ማለት እዩ፣ ግሪን ጀርሲ ዝበሃል ኮምፒቲሽን እዩ። እቲ ኣድላይ ኮይኑ እንታይ ዝበሃል ገጾም ናብኦም መሊሶም ዘለዉ፣ እቲ ጀስፐር ፊሊፕሰን ዝበሃል ዘሎ ሰብኣይ ማለት እዩ፣ ኣብ ሰሉስ ቢንያም ግርማይ ምስ ተጎድአ ወይ ከዓ ክራሽ ምስ ኮነ ከም ዝተዓወተ ገለ እዩ ተዛሪቡ። ዳሕራይ ሕጂ ግን ኣብቲ ናይ መወዳእታ ዘሎ ማለት እዩ፣ ኣብቲ ብ32 ነጥብታት እዮም ዝፈላለዩ ጸኒሖም። እቲ ዝተባህለ ቅፅዓት ከም ዘሎ ኮይኑ ማለት እዩ። In a competition that looked wrapped up just 24 hours ago but could now be decided in the remaining intermediate sprints ዝበሃሉ ማለት እዩ። ኣብ ማእኸል እዮም እቶም ናይ ዓወት ኩነታት ዝመፁ ወይ ከዓ ኣድላይ ኮይኖም ተረኺቦም ዘለዉ። ኣብ ማእኸል ዘርእይዎም ስፕሪንትስ ኣለዎ ማለት እዩ። ወይ ከዓ ሕጂ ከምቲ ዘርኣዩና ማለት እዩ፣ ብኣግባቡ እዩ ጠሓሒስዎ ከይዱ ማለት እዩ። ዓይኒ ጸላኢኻ ይድፈነልካ በልዎ፣ ክስዕር ከም ዝኸውን ርግጸኛታት ኢና ማለት እዩ። ብሰላም እንድሕር ዳ ቀጺሉ በቲ ዘለዎ ሒናይ ሙሉእ ጥዕና ዝተወሰኑ ነገራት እዮም ዘለዉ። ፋይናል መስለኒ እቲ ተሪፉ ዘሎ፣ ስለዚ ክዕወት እዩ ማለት እዩ። በዚ እንድሕር ቀጺሉ ብኣግባቡ እዩ። ካብ የሎ ጀርሲ እዩ ናብ ግሪን ጀርሲ ገጹ መሊሱ ነይሩ እቲ ማለት እዩ። ዝካወነለይ ድኾን ይኸውን እዚ ዓይነት? ስፖርት ይርኢ እንዴ፣ ብዓብዩ ሕጂ በዓል ቤትካ ካልኣይካ ማለት እዩ ተዓዊቱ ክትርእዮ ወይ ናቱ ኮርሶ ክትርኢ ከለካ ኩሉ ግዜ ከቢድ እዩ ብጣዕሚ። ማሲ ፍርሒ ኣሎ። በቲ ኩሉ ነገር ብሰላም ክውድእ እየ መጀመርያ ድደሊ። ብሰላም ወዲኡ ከዓ ዓወት ሒዙ ክመፅእ ከዓ ናይ ኩሉ ሰብ ድሌት እዩ። ስለዚ ኩሉ ግዜ ብፍርሒ እንደ ብጃ ብፍርሕን ብትፅቢትን ዲና ንብሎ ብኸምኡ እየ ድከታተሎ። I don't understand. What is happening here? What's going on here? So ራይዎ እቲ ኸዓ it's just a little bit weird. ራይዎ ቅድም ንቕድሚት ይጥምት እሞ ንድሕሪት ይጥምት። ኣብዚ ራይዎ ይጥምት ንድሕሪት and then ወላ ሓደ ክራሽ የለን፣ ይወድቕ። And then ቢኒ ዘሎ ድሕሪ ራይዎ፣ እቲ ብድሕሪት ዝመጽእካ ራይዎ። ኦኬ፣ ክትቦይ ዝፍትን ዘሎ ግን Yeah, he goes inside me and then I don't have nothing to do. I just break full, but yeah, I just find myself on the ground. But luckily, I'm okay. I'm able to ride, so that's a good thing. ካብ ጆርጆ ትክክል ዘረባ እዩ ተዛሪቡ። ማለት በቲ ፎቶ ዘርኣየና ወይ በቲ ቪድዮ ዘርኣየና እንድሕር ደኣ ኮይኑ፣ ከምዚ ምናልባት ሓደ ሓደ ግዜ ናይ ጡንቻ ወይ ከዓ ናይ ጨዋዳታት ሽግር እንተዘይኮይኑ ክሳብ ክንዲ ዝኣክል ሱቕ ኢልካ ኣብ ማእኸል ባዶ ቦታ ወይ ተወቂዕካ ወይ ተጋጭኻ ተዘይኮንካ ከምዚ ክትከውን ኣይትኽእልን። ግን ሞስት ፕሮባብሊ ከዓ ሓደ ሓደ ሰብ ከጋጥሞ ዝኽእል ነገር እዩ። እቲ ናይ ጥዕና ኩነታት ያው ኩሉ ግዜ ብሕስድና ዝረአ ኣይኮነን። ሰብ እንዲ ከም ወዲ ሰብ ማሽን እኳ እዛ ማሽንስ ዝኾነ ነገር ክገጥማ ይኽእል እዩ። እቲ መወዳእታ ናይ ቢኒ ዝበሎ ዘረባ ግን I'm lucky I'm able to ride እዩ። በቃ እቲ ትኽክለኛ ሲ እዚ እዩ። ካብ ሓደ ፖዘቲቭ ኦፕቲሚስት ዝበሃል ተዓዋታይ ትፅበዮ ዓይነት ቃል እዩ። የዕቤኻ ዝበሎ እቲ ሰብ ኩሉ ከዓ ብፖዘቲቭ ማይንድ ዝረኣዮ ከዓ ነዚ እዩ። ዝገርም እዩ። ንኺድ እስከ። ቀፅለሉ እዩ። ኣብ ፈለማ ኣሰንባዲ ትርኢት ዝነበረ ኣብ መወዳእታ ኪሎ ሜትር መበል 16 መድረኽ ንቢንያም ግርማይ ዘጋጠሞ መውደቕቲ እንቋዕ ካልእ ኮይኑ ይመፀ። ቢንያም ኣብዛ መድረኽ ወዲቑ ብደቂ ጋንትኡ ተሓቢሒቡ ናብ መስመር ክኣቱ ተዓዚብናዮ። ፊሊፕሰን ሳልሳይ ናይ መድረኽ ዓወት ኣመዝጊቡ ንፍልልዮም ናብ 32 ነጥቢ ከውርዶ ክኢሉ ኣሎ። ፊሊፕሰን ድሕሪ ዓወቱ ብዛዕባ ምውዳቕ ቢንያም ተሓቲቱ፣ Yeah, everything is possible, but it's really hard. He's climbing really well. I just hope he's okay after the crash. Yeah, because he doesn't deserve, yeah, to lose like this, whatever. እወ ንሱ እዩ ከምኡ እዩ ክብል ማለት እዚ መናሓንሕቲ እዩ ወይ ከዓ መዋዳድርቲ እዩ ዝብሎ ከዓ ፍሉጥ እዩ። ሓንቲ ንሳ እዩ ክዛረብ ማለት እንታይ ደኣ እሞ ክብል ኢልኩም ኢኹም። በቃ ከምዚ ኣነ ከምዚ ክወድቕ ደስ ኣይብለን ነይሩ፣ ከምዚ ክኸውን ደስ ኣይብለን ነይሩ፣ ግን ብከምዚ ዝሕዝኒ ኢሉ ሓዚነ ገለገለ መቸስ ክብል ኣይኽእልን። ተናሓንሓይ እዩ። ብዝኾነ ግን ብጣዕሚ እዩ ዝሕዝን። ኣብቲ ናይ ትማሊ ዝነበረ ቪድዮ ብጣዕሚ እዩ ዝሕዝን። ብዙ ሰብ ከዓ ብጣዕሚ እዩ ተሰሚዕዎ ማለት ክሳብ ከምዚ ማለት ወዲ ኮለስ ንምንታይ ዘይረኣይዎ? ንምንታይ ዘይደግምዋ? መስ ሓደ ሰብስ ወደቐስ ይደጋግሞ እዮም ሓቀይ ወይ ከም ናይ ኣነ ደ ሕማቅ ሓሲበ ተንኮለኛ ኮይነ ይደኖ ማስ ምስ ወደቐስ ይደጋግሞ እዮም ምሽ ግን ክወድቕ ኢና ርኢና እምበር ከም ሓድሽ ከመይ ኢሉ ወዲቑ ኣይረኣዩና። ሰብ ደፊኡ ወዲቑ በዓሉ ድዩ ወዲቑ ሲ ኣይረኣዩናን። ንዓይ እዚኣ ገሪማትነላ። ኣብታ ተፃናፅዮም ኣብታ መስኣሊ ደይብላ፣ ኣብታ መስኣሊ ደይብላ ቦታ ኣብ ኣሪኦም ኩሉ ሰብ ምስክር ደይብላ መንጎበሩ ገይሮም ዝቆልዓ ንህለኩም ግዳይ ገይሮም። ኩሉ ግዜ ደኣ እታ ኪዳን ህምረት ኩሉ ግዜ ሙሲያ እምበር ግዳይ ገይሮም ብሩኻ ዘርኢ። ሕጂ እንታይ እዩ ብኸመይ ኢና ክንፈልጥ ብሩኻ ዘርኢ? ብኸመይ ንፈልጥ? ብሩኻ ንሕና ውሑዳት ኣይኮን። ናትና ሄሊኮፕተር ንግበር ብሩኻ ዘርኢ ሰኣሊ ብልቡ እኮ። ወ ብኽፋእ ድርቅሞ ኣለዉ። መቸም ኣነ እንድዒ ቁጥዕ ከምዚ እኳ ጉሄ ይፈልጥኒ። እንተ እቲ ክፉእ ዝገበርካ ፈሊጥኩም ተውዲቕኩሞ ተኾንኩም ብኾፈ ኮፍ ኪዱ። ካብታ ድቆስኩም ኣይተስኡ። ኣእጋርኩም ትበተኽ። ከምዛ ጉሂንያ ዘለና ጉህይ በሉ። እወ ብርግጽ ብጣዕሚ እዩ ዘናድድ። ማለት ሓደ ሰብ ብዙሓት ዓወታት ብቐሊሉ ክሓፍሶም ዝኽእል፣ እቲ ናይ ትማሊ እውን ፍሉጥ እዩ ነይሩ፣ በቃ ብዓወት ክዛዝሞ ከም ዝኽእል። ግን ኣምላኽ ተዘየልዎ ኣይበሎን እዩ። እንተስ ብናታቶም ዕንቅፋት፣ እንተስ ብናይ ገለ ዕንቅፋት ማለት። ሰብ ከዓ ብዝተፈላለዩ ዕንቅፋታት እዩ ክዕንቀፍ ዝኽእል። ሓደ ካብ ሰብ እዩ፣ ካሊእ ከዓ ካብ ፈጣሪ እዩ። እንተዘይልልካ ንጽቡቕካ ተኾይኑ ንጽቡቕካ ኢልዎ እዮም ዝብሉና ወለድና ከዓ ማለት እዩ። መጸናንዒ ቃል ንሱ እዩ። ንጽቡቕ እዩ ግበረሉ ኢና ንብል። እንኳዕ ኣይተጎደ፣ እንኳዕ ኣይተሃሰየ። Talking about Biniam Girmay ሓወይ። Okay. France, what happened to you, my brother? ኣውድቕ። Why you ሕስድና? My brother, my brother is ኣንበሳ። You know ኣንበሳ? ኣንበሳ ኣይንሰምዕና ዝብሉ እንተኾይኖም ግን በትሪ ኣለና፣ እምኒ ኣለና፣ መውደቂ ካልእ ኣለና። ሓወይ ክስዕር እዩ መፂኡ እምበሪ ክወድቕ ኣይኮነን መፂኡ። ኦኬ፣ ዶንት ሕስድና ፕሊስ። ናይ ሕውድና ናይ ኣሕዋትና ሕስድና ይኣኽለና። ትግራወይቲ ኸ እንታይ ትብል ነይራ ሲ? ሓራይ ገበርኩሞ ነዚ ባርያ፣ ንፉዓት ጸዓዱ ገለገለ ትብል ነይራ። ኣንታ ሃላይ ገሽላዕ ንኣፍሪቃ ሙሉእ እኮ እዩ ዘጸውዕ ዘሎ። ጸሊም፣ ሓደ ጸሊም ንኣፍሪቃ ሙሉእ። ዋላ ነታ ክልል እኮ እዩ ዘጸውዓ ዘሎ። ኣበይ መ ክርዳእኪ ኢሉ? ደንቆሮ፣ ደንቆሮ፣ ደንቆሮ። ቢንያም ግርማይ ወዲ ኣኽሱም እዩ። ሓፍቱ ኣብ መቐለ ተሰጒጋ። ሓፍቱ ንቢንያም እያ ትዛረብ ዘላ። ሓፍቱ ኣብ መቐለ ተሰጒጋ ካብ ኣስመራ ዝኸደት፣ ኣቦኡን ኣዲኡን ክንደይ መከራ ረኺቦም ተኣሲሮም። ድሕሪኡ ግን ወዲ ብብሽክለታ ክፍለጥ ምስ ጀመረ መሬት ሂቦሞም። ሕጂ ወዲ ክበሃል ክትርኢ እንከለኻ የሕዝን። እንቋዕ ሓጎሰና፣ ኩርዓት ንኤርትራ ጥራይ ዘይኮነስ ንኣፍሪቃ እንኮላ እዩ። ግን ትግራዋይ ምዃኑ ግን ክንርስዖ የብልናን። ክቡር ዜግነት እዩ ትግራዋይ ዘየሕፍር። እዛ ከምዚ ትብልዋ ነገር ንምንታይ ዕላማ ከም ዝኾነት ኣይትረድአንን እያ። ኣነ ኣባና መፂኡ ተዝዕወተልና እኮ ደስ ይብለና ሓደ እዩ። ግን ዋላ ኣብ ዝኾነ ይኹን እሲ ተዓዊቱ ሰብ ኩሉ ከዓ ደስ ይልዎ እዩ። ስለዚ ኣነ እቲ ደስታ እንደ ዝደልዮ ነይረ፣ ደስታ ኢልኒ ካሊእ ነገር ኣይደልን። ካብ ደስታ ንላዕሊ እንታይ ኢኹም ደሊኹም ማለት እዩ? ነጥብታቱን ኣብተን መወዳእታ ዘለዋ ክረኽበን ኣይከኣለን ማለት እዩ። እዚ ክብል ከለኹ ጸረ ኤርትራውያን ዝኾንኩም ተጋሩ፣ ናትና ከዳዓት ደስ ከም ዝብለኩም እፈልጥ እየ። ግን ዓያሹ ኾንኩም። እቲ ፕሮብሌም ኣብ ምንታይ እዩ ተፈጢሩ? ኣብ ምንታይ እዩ እቲ ጸገም? ኣብ ርእስና ድዩ? ክንውለድ ከለና ኢና ንውቃዕ ሓበሻ? ሽግርና እንታይ እዩ ዝብል ኣመለኻኽታ ኣለኒ። ወዲቕካ ምትሳእ ናይ ህይወት ባህሪ እዩ ኢልካ ከተብቅዕ ከለኻ ጥዑይ መሲልኒ እቲ ዘረባኻ ክሰምዖ ምስ በልኩ፣ ገለገሊኹም ኣለኹም ሓሳዳት ዶ፣ ገለገሊኹም እዚ ተፈጢሩ። ንስኻ እኮ ኢኻ ከምኡ ትገብሮ ዘለኻ። ትፈልጥ ዶ ነቲ ሃዋህው ናይቲ ሰብሲ ብከምዚ ዓይነት ኔጋቲቭ ኢነርጂ ትቕይሮ ከም ዘለኻ? ኣብ ህይወት ወዲቕካ ምትሳእ ዘሎ እዩ። ኢንፋክት ናይ ህይወት እቲ ዝዓበየ ትምህርቲ መድሃኔ ኣለም ከይተረፈ ዝመሃረና፣ ትወድቕ ትትስእ፣ ትወድቕ ትትስእ፣ ትመውትን ትትንስኡን። ሕጂ ኣምላኽ ከምዚ ኢሉ ምሂሩና ምሽ ትብል። ኣምላኽ ድማ እንታይ ኢሉ መሲልካ? ነቶም ተዛረቡኹም ብሕማቕ መልሱሎም ኣይበለን። በዚ ንዝወዓካ በዚ ገጽካ ዝኻልኣይሲ ሃቦ፣ ብየማንካ ንዝጸፍዐካ ጸጋማይ ምዕጉርትኻ ሃቦ እዩ። ንስኻ ግደፎ እሞ ከምኡ ጌርካ ክትህብ ዘረባ ኢኻ ክትክእል ዘይከኣልካ ዘለኻ ማለት እዩ። ኣነ ገለገሊኹም ሽም ኣምላኽ ትጽውዕ ከለኻ ጽቡቕ ትመስል እሞ ዳሕራይ ከኣ ዝገርም እዩ። ንኺድ እስከ። እዞም ሓሳዳት ኣውዲቖሞ ንቢና ሓውና ማለት እዩ። ምሕረት የውርደሉ፣ ቀሊል ማህረምቲ ከኣ ይግበረሉ። በዓል እቲ ፈጣሪ ይሓልዎ እምበር ከምዚኦም ዓይነት ሓሳዳት ርእየ ዝበሃል ዘይፈልጥ። ኣታ ኣብኡ ክትህሉ ከለኻስ ወላ ብደንጎላ ጌርካ ባዕ ተብሎ ጉንዱእ ዝኑ በቃ ዘውድቖ። ኣነ ብጣዕሚ ምሉእ ህይወተይ ከም ሎማዓንቲ ሓሪቐ ዝበሃል ኣይፈልጥን እየ። ልክዕ ከምቲ ኣብ ኩዕሾ እግሪ ተንኮል ዘሎ፣ ነቲ ንፉዕ ተጻዋታይ ኮነ ኢልካ ከም ዝስበር፣ ከም ዝወድቕ ትገብሮ፣ ኣብ ቅድም ብሽግለታ ድማ ስፖርት ስለ ዝኾነ፣ ነቲ ሓደ ዘስግኦም ዝኾነ ነገር ክገብርዎ ከም ዝኽእሉ ፍሉጥ ነገር እዩ። ብዝኾነ ግን እንታይ ክብል ደሊ፣ ክሳብቲ ውድድር ዝውድእ፣ ዝኾነ ኣብቲ ፔጅ ኬድካ ትጽሕፎ ኮመንት፣ ትጽሕፎ ሓሳባት ኣገዳሲ ስለ ዝኾነ፣ ብዝተኻእለ መጠን እቶም ከምዚ ዓይነት ዝኾነ ዘይወሓጠልኩም ነገር እትርእዩ ሰባት፣ ብዝተኻእለ መጠን ካብ ስምዒት ቁጥብ ኢልኩም ትጽሕፍዎ ኮመንት ገለ ክትፈልጡ ኣለኩም። ልክዕ ከምቲ ነሽነሽ ዝበሎ ብዙሕ ግዜ ርኢና ኢና ማለት እዩ። ኣብ በዓል ሜሲ ክጫወቱ ከለዉ ኣብ ሜዳ በዓል ሰርጂዮ ራሞስ ዝገብርዎ ዝነበሩ ታሪኽ ኩሉ ሰብ ይፈልጦ እዩ፣ እንታይ እንታይ እዩ ዝፍጸም ማለት እዩ ኣብ ስፖርት ዓለም። ግን ከኣ ብከምዚ ስምዒታዊ ኮይንካ ብምጽሓፍ ዝግበር ነገር ንዕኡ እውን ከኣ ይጎድኦ እዩ ዘሎ ኦሬዲ። ንሱ ከኣ ብታይ ዝበሃል ማለት ታሪኽ ሰሪሑ እዩ ንሱ፣ በቃ ተዓዋታይ እዩ ናይ ዝኾነ ይኹን እዋን። ተዓወቱ ድማ ብኣግባቡ ፍረ ጻምኡ ወሲዱ ክሪኦ ስለ ዘለዎ ቅጻዕ ክትገብሩ የብልኩምን፣ ዋላ ኣብ ስምዒት ኣቲኻ ማለት እዩ። ጠቕላላ ክረኽቦ ዝኽእል ዝነበረ 10 ነጥቢ ደረጃ ካብ ቀዳማይ ናብ ሳልሳይ ብምውራዱን ተወሳኺ 5 ነጥቢ ምቕጽዑን ተዓዚብና። በዚ ዝተቖጥዑ ኤርትራውያን ደገፍቲ ኣብ ናይ ሚካኤል ማቲዩ ናይ ኢንስታግራም ሕሳብ ብምእታው ብቋንቋና ጸርፍታት ከስፍርሉ ተራእዮም። እቲ ጽሑፍ ክንዝንግዖ ዘይብልና ብጎግል ትራንስሌት ክትርጎም ይኽእል እዩ። እንታይ ይብል ኣሎ እውን ክበጽሕዎ ዘጸግም ኣይኮነን። ከዘኻኽረኩም ዝደሊ ሓደ ነገር ኣሎ። ዝበዝሑ ጸለምቲ ተጻወትቲ ኩዕሶ እግሪ ብናይ ማሕበራዊ መራኸቢታት ሚድያታቶም እዩ ዓሌታዊ ጸርፊ ዝወርዶም። ጸረፍቶም ድማ ትራክ ተገይሮም ሕጋዊ ስጉምቲ ክውሰደሎም ይጅምር ኣሎ። ሕጂ ንሱ እየ ዝብል፣ ስምዒታዊ ኣይትኹኑ። ንምንታይ ኢኹም? እቲ ስምዒት እኮ ናይ ስፖርት ስምዒት ጽቡቕ እዩ፣ ንፖዘቲቭ ነገር ማለት እዩ፣ ንምትብባዕ ገለ እዩ። ክትጻረፉ ከለኹም ሲ ሽግር ሒዝኩም ኢኹም ትመጹ። ንስኹም ተምጽዎ ዓለም ለኻዊ ፍታሕ ሓበራዊ ዝኾነ ድምጺ ብምጥራዕን ብምስማዕን ኣብ ትኽክለኛ ቦታ፣ ኣብ ትኽክለኛ ብኣንደበት ብዝተገለጸ መልክዑ ከምዚ ክኸውን ዝተገብረ፣ እቲ ካሜራ ተመሊሱ ክረአ ኣለዎ፣ እቲ ናይቲ ካሜራ ፕሪቪው ክረአ ኣለዎ ብደንቢ ገይሩ፣ ሃይላይት እንዳተመላለሰ ብደንቢ ክረአ ኣለዎ። ካብኡ ዳሕራይ ከዓ ክቕጻዕ ከም ዝኽእል እቲ ከምኡ ዝገበረ ፍሉጥ እዩ። በቃ ከምኡ ኢለን ኣይፈልጥን እየ። ክንደይ ኣጋጢሙ፣ ክንደይ ትርኢኻ፣ ከም ናይ ሎማዓንቲ ግን ብፍጹም። እቲ ዘሕረቐንን ዘበለኒ ከኣ ጋይስ፣ እንታይ እስከ ኣብ ቅድሚ ኣምላኽ ከምሲ ህዝቢ ኤርትራ ኣብ ደገ ወፂኡ ገለ ምሽ ብናይ ቢና ሓጎስ ኣብ ምንታይ ዓይነት ሓጎስ ገለን ቀንዩ በዛ ናይ ሓንቲ ዓወት ማለት እዩ። ህዝቢ ኤርትራ ብሓቂ ሓንቲ ባኒ ሂብካ ክሕጎስ ዝኽእል ህዝቢ። ኣነ ቢኒ ካብ ክወድቕ፣ ኣነ ብእውነት በዚኣ ወዲቐ ንገዛይ ከይተመለስኩ ኣገር ዓዝር ክብል ይመርጽ ካብ ቢኒ ካብ ወድቕ ማለት እዩ። ምኽንያቱ ሓጎስ ናይ ህዝቢ ኤርትራ ኣብ ቢኒ እዩ ዘሎ። ኣነ ሓንቲ ክብሎ ዝኽእል ንኣምላኽ ማለት እዩ፣ ካብዚ ወዲቑ ዘሎ ማህረምትን ገለን ናጻ ክገብሮ ማለት እዩ በቃ። ብጣዕሚ እዩ ዝገርም። ኣብ መወዳእታ ኣብ ዝሓለፈ እዋን ብዛዕባ ቢንያም ክዛረብ ተለኹ ዓወትን እንታይ ማለት ምዃኑ፣ ተዓዋትነት ክንደየናይ ዝኣክል ዓርሰ እምነት ክህበካ ከም ዝኽእል ዘርኣየና እዩ ነይሩ። ትማሊ ከዓ ድሕሪ መጉዳእቲ ንባዕሉ ተፃዊርካ ክንደይ ሽግራት ተፈጢሩ ንባዕሉ ክትሓልፎ ከም ትኽእል ብጣዕሚ ብጣዕሚ ጥንኩር ዝኾነ ስነ ልቡናን ኣተሓሳስባን ብምህናን ፅቡቕ ነገር ዘርኣየና እዩ። ኩሉ ነገር ብሉፅ ኣተሓሳስባ ዘለዎ ዓይነት መንእሰይ ምዃኑ ዝሕብር እዩ። ናይ ሎማዓንቲ ቪድዮ ነዚ እዩ ዝመስል ነይሩ። ኩሉ ሰብ ነናቱ ሓሳብ ብኣግባቡ ገይሩ ክገልፅን ክጠርዕን ከም ዘለዎ ዝእውጅ እውን ኩነታት ሪኢኹም ኣለኹም። ልዋም ቅነ ክኾነልና ፅቡቕ ከስምዓና ንምነ። ዳሕና ቀኒዩታ። ቻው። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።